ደናግል ኣዋልድ ብቤተሰበን ካብ 500,000 ዝነቐሰ ገንዘብ ዝሽየጣሉ ኣገራሚ ዕዳጋ ኣብ ዝነብረላ ፕላኔት ልዕሊ 8,000 ብሄራት ከም ዘሎ ይእመን። እዞም ብሄራት ይኹኑ ጎሳታት ነናይ ባዕሎም ዝኾነ ባህልን ናይ ናብራ ከባብን ኣለዎም። ካብ ኣገባብ ኣነባብርኦም ውሽጢ እቲ ሓደ ናይ ዕዳጋ ስርዓቶም እዩ። ብዙሓት ብሄራት ናይ ዕዳግኦም ኩነታት ብናይ ባዕሎም ናይ ናብራ ኩነታትን ናይ ኣመጋግቦኦም ስርዓትን ዘካተተ እዩ። ንሓደ ማሕበረሰብ ሕማቕ ዝተባሃለን ጽዩፍን ነገር ነቲ ካልእ ሕብረተሰብ ድማ ብጽቡቕ ተራእዩ ኣብ መሸጣ ይውዕል። ሓደ ናይ ዕዳጋታት ቦታታት ንገለ ማሕበረሰብ ክገርሙ ከለዉ ንገለ ድማ ንምእማን እውን የሸግሩ። ንምዃኑ እዞም ፍሉያት ዕዳጋታት ዓለም እንታይ ይካትቱ? ፍትዋት ተኸታተልቲ ካፕ ሚድያ ኣብ ናይ ሎሚ ትሕዝቶና ንመብዛሕትኹም ዘገርሙን ዘስደምሙን ከም ዘለዉ ንምግማት እውን ዘጸግሙ ዕዳጋታት ከስዕበልኩም እየ። ኣብ ቻነልና ሓደሽቲ ንዝኾንኩም ሳብስክራይብ ብምግባር ቤተሰብ ክትኮኑ ትኽእሉ ኢኹም። ትዕዝብትኹም ላይክ ብምግባር ጀምሩ። 5 ዲፕሲ ብራይዳል ማርኬት ደናግል ኣዋልድ ዝሽየጣሉ ኣብ ሃገር ቡልጋርያ ዝርከብ ኣገራሚ ዕዳጋ እዩ። እቲ ቦታ ጂፕስ ዝበሃል ኮይኑ ኣብ ቡልጋርያ ዝተሃራ ኣብ ዝበሃል ከተማ ይርከብ። ነዚ ስርዓት ዝፍጽሙ ማሕበረሰብ ኣብ ቡልጋርያ ካብ ዝርከቡ ካላርጂ ዝበሃሉ ብሄር እዮም። ኣብ ናይ ካላርጂ ማሕበረሰብ ካብ ግዜ ጥንቲ ሒዙ ዝመጸ ሓደ ባህሊ ኣለዎም። እዚ ድማ ኣብ ሰሙን ቀዳም መዓልቲ ኣብ ጂፕሲ ዝተባህለ ናይ ዕዳጋ ቦታ ብምእካብ ብቤተሰበን ናብ መሸጢ ዕዳጋ ንዝቐረባ ደናግል ጉራዙት መሪፆም ንዝተሰልዐለን ዋጋ ተደራዲሮም ይገዝኡ። እተን ዝሽየጥ ኣዋልድ ናብ ዕዳጋ ዝወርዳ ብስድረአን ኮይነን ዕድሚኤን ድማ ካብ 15 ክሳብ 18 ይበጽሕ። በዚ ናይ መሸጣ መስርሕ ዝቐርባ ኣዋልድ መብዛሕትአን ደናግል እየን። እቶም ንደቆም ናብ ዕዳጋ ዘውርዱ ወለዲ ጓሎም ካብ ካልኦት ተሸየጥቲ ደሚቓን ጸቢቓን ክትረአ ጽቡቕ ዝበልዎ ክዳን ይኸድንዋ። ኩሉም መመላኽዒ ወይ ሜክኣፕ ተጠቂሞም እውን የፀባብቕዋ። ኣብቲ ዕዳጋ ድማ ፍልይ ኢላ ከም ትረአ ይገብሩ። ዝበሃጋ ወዲ እንተሎ ድማ ናብ ስድራኣ ቀሪቡ ብዋጋ ይደራደር። እንተተሰሚዑ ድማ ናብ ገዝኡ ሒዝዋ ይኸይድ። ናይተን ኣዋልድ ዕዳጋ ካብ 5,000 ክሳብ 7,500,000 ዶላር ይበጽሕ። እቲ ዝገዝአ ወዲ ድማ ነታ ጓል ናይ ምምርዓዋ ግዴታ ኣለዎ። በዚኦም ማሕበረሰብ ንጓልካ ናብ ትምህርቲ ምልኣኽ ኩልኩል እዩ። መንግስቲ ቡልጋርያ ነቲ ባህሊ ንምኹናን ብዙሕ ዓመታት ጽዒሩ እኳ እንተኾነ እቲ ተሓሳስባ ግን ካብቶም ማሕበረሰብ ክጠፍእ ኣይከኣለን። ኣብዚ ሕጂ እዋን ብተወሳኺ ድንግል ዘይኮነ ኣዋልድ እውን ናብ ዕዳጋ ዝወርዳ ክኾና ከለዋ እቲ ዝስላዓለን ዋጋ ግን ኣዝዩ ዝወረደ እዩ። ኣብቲ ውሽጢ ብሄር ዘሎ ዝኾነ ሰብ ብሕኩም መሰረት ምስቲ ካብቲ ብሄር ወፃኢ ዝኾነ ሰብ ክምርዖ ይኹን ሓዳር ክምስርት ኣይክእልን እዩ። ምስ ካልእ ብሄር እንተተመርዒ ድማ ካብቲ ማሕበረሰብ ዝተገለለ ይኸውን። እዚ ነገር ድማ ንመብዛሕትኡ ማሕበረሰብ ኣገራምን ኣደናቕን ዕዳጋ ኮይኑ ንረኽቦ። 4 ሳፓላ ማርኬት እዚ ድማ ኣብ ካልእ ናይ ቬትናም ሃገር ዝርከብ ኣደናቒ ናይ ፍቕሪ ዕዳጋ እዩ። እዚ ድማ ኣብ ሰሜናዊ ቬትናም ዝርከቡ ሞጎንዳዎን ኣብ ዝበሃሉ ማሕበረሰብ እዩ። እቲ ዕዳጋ ኣብ ሳፋያ ትበሃል ከተማ ኮይኑ ኣብታ ከተማ ፍሉጥ ኣብ ዝኾነ ናይ ኣምልኾ ቦታ ዝግበር ክኸውን ከሎ እቲ ዕዳጋ ድማ ኣብ ሕድሕድ ሰሙን ቀዳም መዓልቲ ይካየድ። በዚ መዓልቲ መናእሰይ ኣወዳትን ኣዋልድን ጽቡቕ ክዳን ተኸዲኖም ናብቲ ቦታ የምርሑ። ኣብቲ ዕዳጋ ተኣኪቦም ድማ ብዝተፈላለየ ናይ ባህሊ ሙዚቃ ተጠቂሞም ይደርፉ። ንሰባት ንምስሓብ ድማ ዝተፈላለየ ምንቅስቓሳትን ዝከኣሎም ኩሉ ይገብሩ። ብፍላይ ድማ ኣዋልድ ብምድራፍ ናይ ኣወዳት ቀልቢ ክገፋ ይፅዕራ። በዚ ድማ በቲ ዕዳጋ ዝሓልፍ ወዲ ብዓይኑ ርእዩ ዝፈተዋ እንተሃልያ ብዒዱ ምልክት ብምልኣኽ ብዝሓዞ ናይ ባህሊ መሳርሒ ንሱ እውን ክደርፍ ይጅምር። እታ ጓል ድማ እንተፈታቱ ነቲ ዝሓዘቶ ጽላል ብምዝርጋሕ ሕራይ ትብሎ። ድሕሪዚ እዞም ክልተ መናእሰይ ሙሉእ መዓልቲ ብሓንሳብ ይውዕሉ። ኣብ ምርድዳእ እንተበፂሖም ድማ ኣብ ዝቕፅሉ መዓልታት ናይ ፍቕሪ ርክብ ይምስርቱ። ካብኡ ሓሊፎምን ክሳብ ሓዳር ይበጽሑ። ብተወሳኺ ባህላዊ መሳርሒ እንተዘይሓዙ ግን እንተተደላልዮም እቲ ወዲ ናብታ ጓል ብምኻድ ኣእዳዋ ይሕዝ። ንሳ ድማ ድሌት እንተለዋ ኣእዳዋ ክሕዝ ተፍቅደሉ። በንጻሩ እንተኾይና ግን ኢዳ ከም ምትሓዝ ትቑጠብ። በዚ ማሕበረሰብ ፍቕሪ ብዋጋ ደረጃ ዘይእመን ዘይምዃኑ ናብቲ ዕዳጋ ዘይመፁ ናይቲ ማሕበረሰብ መንእሰያት ግን ሓዳር ናይ ምምስራት ዕድሎም ኣዝዩ ጸቢብ እዩ።
ብዙሓት ማሕበረሰብ ድማ በዚ ባህሊ ተገሪሞም ናብ ቪየትናም ብምኻድ ክዕዘብዎም ይረኣዩ። ሳልሳይ ኢሚችል ብራይዳል ማርኬት ካብ ነዊሕ ዓመታት ሒዙ ዝነበረ ኣዋልድ ሰብኡተን ዝመርጻሉ ፍሉይ ዕዳጋ እዩ። ነዚ ባህሊ ዝውንኑ ማሕበረሰብ ድማ ኣብ ውሽጢ ሞሮኮ ዝርከቡ ባርበር ዝበሃሉ ሕብረተሰብ እዮም። እዞም ጎሳ ወይ እውን ማሕበረሰብ ድማ መነባብሮኦም ካብ ከተማ ርሒቆም ክሰፍሩ ከለዉ ኣብ ዓመት ሓደ ግዜ ጥራሕ ግን ኣብ መስከረም ደቆም ብምሓዝ ኢሚችል ናብ ትበሃል ከተማ ይጓዓዙ። ዝኸድሉ ቀንዲ ምክንያቶም ድማ ንዝኣኽሉ ደቆም ሓዳር ዝምስርትሉ መንገዲ ንምጥጣሕ እዩ። እታ ከተማ ዝተመረፀትሉ ምክንያት ድማ እታ ከተማ ብናይ እስላሚክ እምነት ኣስተምህሮ ዝተቐደሰት ብምዃና ናይ ሓዳር ጉዕዞኦም ኣብ ዝተቐደሰ ስፍራ ንምጅማር ብምሕሳብ እዩ። እቶም ናይ መርዓዊ ቤተሰብ ገዛ ናይ መርዓዊ ከፀባብቑ ሙሉእ መዓልቲ ይውዕሉ። ምክንያቱ እቶም መንእሰያት እንተተፋትዮም ብቐጥታ ዝኸድሉ ቦታ ናብቲ ናይቲ ወዲ ገዛ እዩ። እቲ መርዓ ድማ ብኡ ዝቕፅል ይኸውን። ኣብ መብዛሕትኡ ግዜ ኣብቲ ውሽጢ ዕዳጋ ዝመራረፁ መናእሰይ ካብ መጀመርያ ዝፋለጡን ንቤተሰቦም ድማ ናይ ፍቕሪ ርክቦም ግልፂ ንክገብርሎም ምዃኑ ይንገር። በቲ ሕጊ መሰረት ግን እቶም መናእሰይ ክላለዩ ዘለዎም ኣብቲ ውሽጢ ዕዳጋ እዩ። በዝተማቶም መናእሰይ ኣብቲ ውሽጢ ዕዳጋ ክንቀሳቐሱ ሃንደበት እንተተራኺቦምን እንተተፋተዩምን ብሓንሳብ ይኾኑ ቀፂሎም ንቤተሰቦም ብምንጋር ናይ መርዓ መስርሕ የጀምሩ። እቲ ናይ መርዓ ስነ ስርዓት ድማ ብናይ ክልቲኦም ቤተሰብ ይጅመር። በዚ ባህልን ዕዳጋን መፃምዲ ናይ ምምራፅ ሓላፍነት ዘለዋ እታ መርዓት እያ። እዚ ባህሊ ድማ ኣብቲ ዕዳጋ ብከምዚ መሰረት ተጓዒዙ 500 ዓመታት ከም ዘቑፀረ ይንገረሉ። ንመብዛሕትና ድማ ዘይንፈልጦን ኣገራምን ይገብሮ። ናብ ካልኣይ ከብለኩም ሻንጋይ ሜሪጅ ማርኬት። እዚ ባህሊ እዚ ኣብ 2004 ዝመፀ ናይ ቻይና ሓድሽ ባህሊ እዩ። ቻይና ከም ንፈልጦም ንብረት ጥራሕ ኣይኮኑን ሰኒዖም ዝኽእሉ እንኮላይ ባህሊ እውን እምበር ቤተሰብ ናብ ዕዳጋ መፅኦም ንደቆም መፃምዲ ዝኾኖም ምድላይ ኣብ ቻይና መናእሰይ መፃምዲ ረኺቦም ሓዳር ናይ ምምስራት ዕድሎም ፀቢብ እዩ። ብፍላይ ድማ ወዳት ኣፍቃሪት ንምርካብ ክሽገሩ ይረኣዩ። እዚ ነገር ዘጨንቆም ናይ ቻይና ቤተሰብ ድማ ኣብ 2004 ዓመተ ምህረት ኣብ ውሽጢ ሎንግታን ፓርክ ነዚ ዕዳጋ እዚ ክጅምርዎ ከኣሉ። ኣብዚ ውሽጢ ዕዳጋ ድማ ክምርዓው ዝደልዩ መናእሰይ ይሽየጡ። ሓደ ቤተሰብ ካብ ደቆም ሰብኣይ ንዝተለየት ወይ ሰበይቲ ንዝተለየ ናይ ደቆም ሙሉእ ታሪክ ኣብ ወረቐት ፅሒፎም ናብ ዕዳጋ ይኸዱ። እቲ ወረቐት ድማ ኣብቲ ውሽጢ ዕዳጋ $3 ከፊሎም የስቅልዎ። ካልኦት ናብቲ ዕዳጋ ዝመፁ ኣንቢቦም ተፈትዮሞ ቀሪቦም ምስ ስድራ ይሰራረቡ። ንሶም እውን ንጓሎም ኮነ ንወዶም መፃምዲ ንምርካብ ኣብቲ ዕዳጋ እንዳዘሩ ይደልዩ። ናይ ካልኦት ደለይቲ ሓፂር ታሪክ ህይወት የንብቡ። እዚ ዕዳጋ ንተጠቀምቲ ንምቕላል ተባሂሉ ኣብ ውሽጡ ብዙሕ ትሕዝቶ ዝሓዘ እዩ። በዚ ድማ እቲ መፃምዲ ዝተለየ ወይ ዝተለየት እቲ ናይ ታሪክ ህይወት ዝፀሓፎ ብዘለዎ ዕድመን ደረጃን ትምህርትን ናይ ኣታዊ ኩነታትን ዝኽተልዎ ሃይማኖትን መሰረት ብምግባር እዩ። ሓንቲ ደ ንክርስቲያን ወዳ መርዓት ንምርካብ ትኸዱ ቦታ ናብ ክርስቲያን ኣዋልድ ናብ ዝልጠፋሉ ናይ ህይወት ታሪክ ዝሓዘ ወረቐት እዩ። በዚ ዕዳጋ ኣወዳት ብነፃ ዝሰዋወሩ ክኾኑ ከለዉ ኣዋልድ ግን ብዝተሰማምዕዎ መሰረት ዝተወሰነ ክፍሊት ኣለዎ። እቲ ዘገርም ግን ኣወዳት ቻይና ሓዳር ንምግባር ይሽገሩ እኳ እንትኾኑ መብዛሕትኡ ናይዚ ዕዳጋ ተጠቀምቲ ግን ስድራ ኣዋልድ እዮም። ኣብዚ ውሽጢ ዕዳጋ ካብ ተጠቀምቲ ሰባት 80 ካብ 100 ዝኾኑ ንጓሎም መርዓዊ ንምርካብ ናብቲ ዕዳጋ ይመፁ። ብዙሓት ኣዋልድ ንናይ ወለዶም ናብቲ ዕዳጋ ምኻድ ተቃውሞ እኳ እንተሃለወን ነቶም ወለዲ ግን ዝዓግቶም ኣይተረኸበን። ንስኹም ከ ብዛዕባ እዚ ዕዳጋ እንታይ ርእይቶ ኣለኩም? ብዛዕባ ቻይና ኣብ ኮመንት። ኣብ መወዳእታ እምበኣር ካብ ኣገረምቲ ዕዳጋታት ዓለምና ናብ ቀዳማይ በፂሕና ኣለና። ቀዳማይ ዊች ማርኬት ወይ ድማ ናይ ጠንቆልቲ ዕዳጋ። እዚ ዕዳጋ ድማ ኣብ ሃገረ ቦሊቪያ ዝርከብ ኣደንፃዊ ዕዳጋ እዩ። ኣብዚ ዕዳጋ ድማ እቲ ዘገርም ንምጥንቋል ዘድልዩ ነገራት ጥራሕ ኣብዚ ዕዳጋ ይሽየጡ። እዚ ዕዳጋ ዝርከብ ድማ ላፓዛው ትበሃል ናይ ቦሊቪያ ገጠር ኮይኑ ንዓመታት ዝኣክል እዚ ዕዳጋ ንጥንቆላ ዝኾኑ ነገራት ንህዝቢ ከቕርብ ፀኒሑሎ።
ኣብቲ ከተማ ናይ ጥንቆላ መስርሕ ከም ንቡር ዝውሰድ ኮይኑ ኣብ ሕድሕድ ገዛ በዚ መስርሕ ኣምልኾ ይካየድ። እቲ ኣምልኾ ድማ ብዙሓት መሳርሕታትን እንስሳትን ዝደሊ መስርሕ እዩ። ንኣብነት ንምጥቃስ ዝኣክል ድማ ናይ ኣካላት ክዳውንቲ፣ ናይ መመላኽዒ ሽልማት ዘንጸባርቑን ዝተፈላለዩ ካብ ኣካላት ናይ እንስሳት ዝተዋጻጽኡን ዝሽየጡ ኣታኽልትን ካልኦት ብዙሓት ነገራትን የጠቓልል። እዚኦም ማሕበረሰብ ድማ ነቲ ኣምልኾኦም ንምፈጸም ዝኸውን ነገራት ኣብቲ ውሽጢ ዕዳጋ ይረኽቡ እሞ ኣብቲ ዕዳጋ ዝደረቑ ኣትማንን እንቁሩዖብን ሓዊስካ ካልኦት ዝተፈላለዩ ሓደገኛታት ካብ ዝበሃሉ እንስሳታት ይርከቡ። መንግስቲ ቦሊቪያ ኣገዲዱ ጠጠው ዘበሉ ዋላ እንተኾነ ኣብዚ ዕዳጋ እዚ ንኣምልኾ ተባሂሎም ናይ ዝተቐተሉ ህፃናት ውሽጣዊ ኣካል እውን ኣብዚ ስፍራ ይሽየጥ ነይሩ እዩ። ኣብዚ ሕጂ እዋን እቲ ዕዳጋ ዋላ እንተዝሓለ መብዛሕትኦም በጻሕቲ ሃገር ግን ንቦሊቪያ ኣብ ዝረግፅሉ እዋን ኣብዚ ዕዳጋ እዚ ከይተዛወሩ ኣይወፁን እዮም። ኣብ ዓለም ዘይተነግረ እምበር ዘይተገብረስ የለን ክበሃል ግን ሓቂ እዩ። ንስኹም ከ ኣብዚ ዕዳጋ እዚ እንታይ ርኢቶ ኣለኩም? ርኢቶኹም ኣካፍሉና። ክቡራት ተኸታተልቲ መደብና ንሎሚ ሒዘልኩም ዝመጸኹ መደብ እነዚ ይመስል ነይሩ። ከም ልሙድ ኣብ ዝቕፅል ንዓኹም ይምህርን የዘናግዕን ኢለ ዝገመትክዎ ሒዘልኩም ደመኽ ክብል ብዘቕረብኩልኩም መደብ ዕጉባት እንተኾንኩም ወይ እውን ነቐፌታ ይኹን ቅሬታ ክተሃሊኩም ኣብ ኮሜንት ሴክሽን ኣቐምጡልና። ሰላም ንዓኹም።